ጓል ትረኽቦ ኣብ ሓቂ ዝተመርኮሰት ትርኻ ቀዳማይ ክፋል ወትሩ ረቡዕ ፀሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር እዋኑ ሰዓት 12 ፍርቂ መዓልቲ እዩ ዝነበረ። ፀሓይ ኣዝያ ረሲና ነቶም ኣብ ምድሪ ዝነበሩ ፍጥራታ ኣዝዮም ከምዚ ፀልእዋ ጌራቶም ነበረት። ወቅቱ ኣየት ስለ ዝነበረ ኣብቲ ግዜቲ ፀሓይ እናረሰነት ትኸደሉ ወቅቲ እዩ ዝነበረ። ኣነ ብገለ ጉዳያት ካብ ኣስመራ ንባፅዕ ጉዳያተይ ከሳልጥ ተንቀሳቅሰ ነበርኩ። ባፅዕ ሓሩር ገዲፍካ ምስቲ ዝነበረ በላቕ እናበለ ህዱእ ዘረባ ዘስምዕ ማዕበል ቀይሕ ባሕሪ ንዓምሳይ ተዘናጋዕ እናበለ ብፍሽኽታ ተቐበለኒ። ናይ ሽዑ ዘምፅኣኒ ጉዳይ ገዲፈ ኣብቲ ገምገም ስጋለት ቀጣን ኮፍ ኢለ ነቲ እናመፀን እናገሸን በላቕ ዝብል ዝነበረ ድምፂ ባሕርን ነቶም ሃብቲ ባሕሪ ዝኾኑ ዓሳታት ብቲፎ ኣብቲ ማእከላ ባሕሪ ክሽኮሉን ክቕልቀሉን ምስተዓዘብክዎም ባፅዕ ብልቢ ፈተያ ሓራኔ ዝብለኩም ፍትዋ ብለያ። ከምዚ ኢለ እናተዘናጋዕኩ ከለኹ ሃንደበት ገሹ ዝሓደረ ማዕበል ቀይሕ ባሕሪ ፉፍ እናበለ እቲ ማይ ዝነበሮ ቦታ ተኪኡ ኣብቲ እግረይ ጠልጠል ኢሉ ዝነበረ በፅሐ እሞ ማይ ገጭቡ ክዳነይን ነብሰይን ኣጠልቅየኒ። ኣነ ብስንባደ ልበይ ምልሕ በለት። ብጀካ ኣብቲ ባሕሪ ዝጠሓልኩ እምበር ዝደሓንኩ ፈፂሙ ኣይመሰለንን። ባሕሪ ግን ስንባደይ ግዲ ተረዲእዎ ወይሲ ጋሻ ምዃነይ ደንጊጹለይ ድሓር መዓልቲ ከምኡ ከይትደግም ብምባል ድምፁ ኣህዲኡ መንነቱ መሃረኒ። ኣነ ካብ ምሳሕ ዓሳታት ብምምላጥይን ካብ ጋሻ ማዕበል ምሽክላ ብምድሓነይን ፈጣሪየይ እናመስገንኩ ንባሕሪ የቐኒለይ ባሕሪ ድሓን ወዓል ኢለዮ ካብቲ ኮፍ ኢለዮ ዝነበርኩ ቦታ ተንሲኤ ስርዐይ ከሳልጥ ንኮሌጅ ማሪን ሳይንስን ቴክኖሎጂ ገፀይ ተመለስኩ። እታ ኣብ ማሳዋ መድሓንታ ዝተቐበረት ፀሓይ ባፅዕ ኣዝያ ተቆጢዓ ስለ ዝነበረት ድሮ ነቲ ባሕሪ ዘጠልቀየኒ ማይ ኣህፊፋ ብርሃፅ ተሓፀብኩ ልበይ ክሳብ ዝጠፍኣኒ ኣንገፍግፈትኒ። ኣነ ኣብ ቤት ምግቢ ኣዚዘ ክበልዕ እኹል ገንዘብ ስለ ዘይነበረኒ ሓገዝ ክኾነኒ ናብ ኮሌጅ ማሪን ሳይንስን ቴክኖሎጂ ማይሳዋ ምስቶም ተምሃራይ ተመሲለ ክምገብ ሓሲበ ነበርኩ። ኣብታ ኮሌጅ ነጋሲ ዝተባሃለ ናይ ጀምዓ ስሙ ጥርሙዝ ትብል ባዕለይ ዝሰየምክዎ ተምሃራይ ዓውደ ትምህርቲ ማሪን ባዮሎጂ ኣብታ ኮሌጅ ስለ ዝነበረ ንጥርሙዝ ነጋሲ ክረክብ ኣብቲ ኣብ ደገ ኮሌጅ ደው ኢለ ዝመፀ ተምሃራይ በፅሒ ይኹን ጎርዞ ይሓትት ነበርኩ። ብዙሓት ንጥርሙዝ ወይ ከዓ ነጋሲ ዝፈልጦን እኳ እንተረኸብኩ ዝፅዋዓለይ ወይ ናብቲ ዝነበሮ ዝወስደኒ ግን ምንም ኣይረኸብኩን። ዝኸበርኩም ተኸታተልቲ ናይዛ ትረኻ ቀዳማይ ክፋል ኣብ ዝትውድእ ነዚ እውን ትመስል ካልኣይ ክፋል ኣብ ዝመፅእ ረቡዕ ሒዘልኩም ስጋ ዝቐርብ ሰናይ ቅነ ተሰናዩ ብርኡቶኹምን ሕቶኹምን ስለ ዝዓቢ ላይክ ኮመንት ሕቶ ርእቶ ካባኹም ክፅበአ የቐኒየለይ።